እዙይ ድምፂ ራድዮ ኤረና እዩ። ኣብ ትሕቲ ገዳ ባይቶ ጸጥታ ሕቡራት ሃገራት ትርከብ ኢራን ናብ ኢትዮጵያ ድሮን ልኢኻ ክብል ክፍሊ ጉዳያት ወፃኢ ኣሜሪካ ኸሲሱ። ኢትዮጵያ መስርሕ ምስራዝ ናይ ወፃኢ ዕዳኣ ብሰንኪ ኩናት ግብራዊ ክኸውን ከም ዘይከኣለ ተገሊጹ። ስዑድ ዓረብ ብትዊተር ነቐፌታ ሓዘል መልእኽቲ ዘርጊሑ ንዝበለቶ ወዲ 72 ዓመት ሽማግለ ን16 ዓመታት ክእሰር ፈሪዳቶ። ኣርስታት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝር ትሕሱ ይቕጽል። ኢትዮጵያ ኣብ ክራማት 2021 ካብ ኢራን ሰብ ኣልቦ ነፈርቲ ወይ ድሮን ከም ዝሸመተት ክፍሊ ጉዳያት ወፃኢ ኣሜሪካ ቃሊዑ። እቲ ክፍሊ ብ318 ጥቅምቲ ብዘውፅኦ መግለጺ ኢራን ነቲ ብውሳኔ 2231 ዝፍለጥ ብባይቶ ጸጥታ ሕቡራት ሃገራት ኣብ ልዕልያ ዝተነብረ እገዳ ብምጥሓስያ ናብ ኢትዮጵያ ድሮን ልኢኻ ክብል ዝወቅስ ዘሎ። ኢራን ነቲ ኣብ ልዕልያ ዝተነብረ እገዳ ብምጥሓስ ናብ ኢትዮጵያ ድሮን ምልኣኻ ኣሜሪካ ናብ ባይቶ ጸጥታ ሕቡራት ሃገራት ወግዓዊ ደብዳቤ ከም ዝለኣኸት ኣፈኛ ናይቲ ክፍሊ ቬዳት ፓተል ኣመልኪቱ። ኣብ 2020 ዳግማይ ኣብ ዝተዋህበ ውሳኔ ባይቶ ጸጥታ ኢራን እተፍርዮ ዘላ ኒውክሌር ዝፈጠሮ ምስሕሓብ ብዘተ ክሳብ ዝፍታሕ እታ ሃገር ክሳብ መወዳእታ 2023 ወተሃደራውን ቴክኖሎጂያውን ንዋት ከይትሸይጥ ከይትልእኽን ከይተሰጋግርን ዝኽልክል እገዳ ተነቢሩላ ኣሎ። ይኹን እምበር ኢራን ናብ ኢትዮጵያ ዝለኣኸተን መዋጅር 6 ዝተሰምያ ድሮን ኣብ ትግራይ ኣብ ዝካየድ ዘሎ ኩናት ከም ዝተሳተፋ ክሲ ቀሪቡሎ። መንግስቲ ኢትዮጵያ ኣብ ትግራይ ኣብ ዝካየድ ዘሎ ኩናት ካብ ሕቡራት ኢማራት ዓረብን ቱርክን ዘምፀን ድሮን እውን ከም ዘሳተፈ ክውቀስ ጸኒሑ እዩ። ኢትዮጵያ $10 ቢልዮን ዝግመት ውህሉል ናይ ወፃኢ ዕዳ ንኽስረት ዘላ ካብ ዝቐረበ ረቑሒታት ንዝበዝሐ ክፋሉ ስለ ዘየማልአት ዝተኣትወላ መብፅዓ ግብራዊ ክኸውን ከም ዘይከኣለ ተገሊጹ። ኣብ ዋሽንግተን ክካየድ ዝቐነየ ዋዕላ ኣህጉራዊ ማዕከን ገንዘብ ዝተሳተፉ ሚኒስትራት ኢትዮጵያ ምስ ሰበስልጣንትን ፋይናንሳውያን ትካላት ኣብ ምስራዝ ዕዳን ሕዌት ቁጠባን ዘተኮረ ምይይጥ ኣካይዶም። እንተኾነ ኢትዮጵያ ንረቑሒታት ምስራዝ ዕዳ ከተማልእ ካብ ዘይከኣለትሉ ምኽንያት ሓደ ኣብ ሰሜን ሃገር ዝካየድ ዘሎ ኩናት ምዃኑ ሚኒስትር ዴታ ፋይናንስ ኢዮብ ተካልኝ ንሮይተርስ ኣረጋጊጹ። ኣህጉራዊ ማዕከን ገንዘብ ኢትዮጵያ ነቲ ኣህጉራዊ መስርሕ ከተማልኦ ስለ ዘይከኣለት ዕዳ ካብ ምስራዝ ደው ክብል ዘሕዝን እዩ ክብል እቲ ሚኒስተር ገሊጹ። ሚኒስተር ፋይናንስን ገንዘብን ኢትዮጵያ ኣሕመድ ሺደ ብወገኑ ምስ ዝተፈላለዩ ሰበስልጣንቲ ኣህጉራዊ ፋይናንሳዊ ትካል ዘካየዶ ምይይጥ ተስፋ ዝህብ ምዃኑ እኳ እንተገለጸ ውህሉል ዕዳ ኢትዮጵያ ንምስራዝ ኣብ ዘኽእል ስምምዕ ግና ክበጽሕ ከም ዘይከኣለ መርበባት ዜና ኣቃሊሐን። ኢትዮጵያ ልዕሊ $30 ቢልዮን ውህሉል ናይ ወፃኢ ዕዳ ክህልዋ እንከሎ ኣሳት ፍርቂ ካብ ባንኪ ዓለምን ኣህጉራዊ ማዕከን ገንዘብን በብእዋኑ ዝተለቃሕቶ እዩ። ብደረጃ ሃገር ንኢትዮጵያ ዝበዝሐ ገንዘብ ዘለቃሕታ ድማ ቻይና ኮይና ኣሳት $10 ቢልዮን ከም ዝበጽሕ ይጥቀስ። ጉጅለ 20 ሃብታማት ሃገራት ካብ 2021 ናትሒዘን ኣብ መቓም ብዘስፈሮ መስርሕ ምስራዝ ዕዳታት ኢትዮጵያ ዘለዋ ውህሉል ናይ ወፃኢ ልቓሕ ክሕደገላ ክትዝትያ ጸኒሓ። እንተኾነ ብሰንኪቲ ካብ መወዳእታ 2020 ናትሒዙ ዝቕጽል ዘሎ ኩናት ሰሜን ኢትዮጵያ ረቑሒታት መስርሕ ከተማልኣ ኣይከኣለትን። ኢትዮጵያ ክስረ ዘላ ተሓቶ ዘላ ብዙሕ ገንዘብ ኣይተነጸረን። ካዝና ሃገራዊ ባንኪ ኢትዮጵያ እናንቆልቆለ ስለ ዝመጸ ንመሰረታዊ ምግብታትን መድሃኒትን እንተዘይኮይኑ ቀዳምነታት ዘይወሃቦ ተባሂሉ ንዝተዘርዘረ ካልእ ንልዕሊ 40 ነገራት ካብ ወፃኢ ክእትው ንዝደልዩ ነጋዶ ናይ ዶላርን ዩሮን ገደብ ክግበረሎም መንግስቲ ኣብ ዝሓለፈ ሰሙን ትእዛዝ መሓላሊፉ ይርከብ። ካዝና ሃገራዊ ባንኪ ኢትዮጵያ ኣብዚ እዋን እዚ ኣሳት $1.5 ቢልዮን ጥራይ ከም ዘለዎ ጸብጻብ ኣህጉራዊ ማዕከን ገንዘብ ይእምት። ብኩናትን ቁጠባዊ ቅልውላውን እትሕመት ዘላ ኢትዮጵያ ዝቕባበ ባጢራ ኣሳት 30 ሚታዊት ከም ዝበጽሐ ክኢላታት ዛዕውዲ የመልክቱ። መንግስቲ $1 ኣሜሪካ ብሕሳብ 53 ብር ኣብ ባንክታት ክሽረፍ ኣውጅ እኳ እንተሎ ኣብ ጸሊም ዕዳጋ ግና $1 ኣሜሪካ ልዕሊ 9 ብር እዩ ዝሽረፍ ዘሎ። ንግስነት ስዑድ ዓረብ ብትዊተር ነቐፌታ ሓዘል መልእኽቲ ዘርጊሑ ንዝበለቶ ናይ ኣሜሪካ ፓስፖርት ዘለዎ ዜጋ ን16 ዓመታት ክእሰር ከም ዝፈረደቶ መርበባት ዜና ገሊጸን። 72 ዓመት ዝዕድሚኡ ሰዓድ አልማዲ 14 ናይ ትዊተር መልእኽታት ጥራይ ከም ዝለጠፈ ዝገልጽ ወዱ ኢብራሂም አልማዲ
ገለ ካብኡ ኣብ ጅዳ ዘሎ ድኽነት ጥንታዊት ከተማ ሜካ ዘላቶ ኩነታትን ብዛዕባ ብስዑዲ ኣብ ቱርኪ ዝተቐስለ ጋዜጠኛ ጀማል ካሾግጂ ከም ዝርከቦ ጠቒሱ ሰዓድ ኢብራሂም ኣሜሪካዊ ዜግነት ዘለዎ ኮይኑ ኣብ ፍሎሪዳ ኣብ ማሓዳሪ ሓደ ትካል ምዃኑ ተገሊጹ ኣብ ወርሒ ሕዳር ናይ 2021 ናብ ስዑድ ዓረብ ክዛወር ኢሉ ኣብ ዝኸደሉ እዋን ድማ ካብ ሪያድ ኮይኑ ብዝፀሓፎ ናይ ትዊተር መልእኽታት ተኸሲሱ ናብ ፍርዲ ዝቐርብ ዘሎ ናይ ትዊተር መልእኽታቲ ወዲ 72 ዓመት ሽማግለ ኣብ ንግስነት ስዑድ ዓረብ ዘይመረግጋእ ዝዕድምን ንሽበራውያን ዝድግፍን እዩ ዝበለ ቤት ፍርዲ ሃገር ን16 ዓመታት ክእሰር ውሳነ ሂቡሎ ብፀቕጢ ኣሜሪካ ወይ ድማ ብምሕረት እንተዘይተፈቲሑ ድማ ዝተረፈ ዕድሚኡ ኣብ ማእሰርቲ ወዲኡ ከይመውት ወዱ ኢብራሂም ንማዕከናት ዜና ብዝሃቦ መግለፂ ስጋኣቱ ገሊጹ ብስዑድ ዓረብ ተዓሲቡ ኣብ ስልያት ዋፊሮም እምባሩ ዝተኸሰ ሓደ ካብ ኪላታት መርበብ ትዊተር ኣብ ወርሒ ነሓሰ ናይ ዝዓመት እዚ ፈደራላዊ ቤት ፍርዲ ካሊፎርኒያ ገበኑ ከም ዘረጋገጾ ይዝከር ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ